ተሪፋ ዘጨንቐካ ዘለኹ ተኾይና ክገድፎ ይኽእል። ማለት ንዓኻ ክጥዕመካ እዩ ዝደሊ ኩሉ ሻዕ። ዋው፣ ቴንክ ዩ። በቃ ከም ምሻሎ ማዕረ ክንድኡ ምዕላይ ክዋላ ንባዕሉ ንዓይ እኹል እዩ፣ ሓቂ ዘረባ ማለት እዩ። ግን እንታይ ድዩ ሕጂ ዮርዳሲ ከም ድልየት ጥራይ ከይህልወኪ ፍቕርስ ኣይመስለን። እንታይ እሞ ንኣብነት ሕጂ ሲ ዮርዳስ ኣነስ ዲኑ ፍቃሪተይ ከም ዝኾነት ከም ኣፍቃሪተይ እውን ከም ዘላ ኣነ ከም ጸወታ ገይረ እየ ዝሓስቦ። ኣይትቐጽል እሞኒ፣ ከም ጸወታ ገይረ እየ ዝሓስቦ። ሕጂ ናትኩም ናይ ክልቴኹም ማለት እዩ። ኣነ ነፍቃሪየዮ ኣፍቂረዮ 4-5 ወርሒ ከይረኣኽዎ፣ መሃን እዚኣ ጀርመን እዚኣ ሲ ናይ ተነወሐት 3 ሰዓት እያ። ከይረኣኽዎ ስቅ ክብል ኣይክእልን እየ። ኣነ ከም ነብሰይ ከም ዮርዳኖስ ዝኾነት ጓል ትገብሮ ማለት እዩ ዝብለካ ዘለኹ። እንተፍቂረስ 4-5 ወርሒ ኣነ ኣይገብርን እየ። ዋላ ዝኾነት ጓል ከማን ኣይኮነን፣ እዚኣ ካብዚኣ ጀርመን ናብዚኣ ጀርመን ሲ ካበይ ካበይ ኢኻ ትኸይድ? ሕጂ ኣነ ብኸምኡ ስለ ተረዳእኩ እየ ከምኡ ኢለካ። ሓተ ተጋጊኻ ሶሪ። ናይ ንስኺ እንታይ እሞ ዘጋግለኪ? ግን እቲ ዘይምርኻብና ጥራይ ንዓኺ ጸወታ ኮይኑ ዝስምዓኪ ዘሎ ማለት እዩ። ዋላ ንኹሉ ሰብ ከማን እዩ። ዋላ ዝኾነ ሰብሲ ሓንቲ ሰብ ሓዊን ሓደ ሰብ ገለስ ተተፋቒርካ ኩሉ ሰብ ዓለም ሙሉእ ማይሲ ኩሉ ኣብ ሶሻል ሜድያ ዝጥቀም ሰብ ፈሊጥኩም ገለ መለስ ዘይረኽበኩም ዘሎስ ጾታ ስለ ዝኾነ ጥራይ እየ ኣነ ኢለ ዝሓስቦ። ኣነ ከም ዮርዳኖስ ክሓስቦ ከለኹ ከምኡ ጥራይ ድየ ዝሓስቦ። ረ ኩሉ ሰብ ከማን የስ ይብል ኣሎ። እንድዒ ብናትካ ዝብሉ ዘለዉ እምበር ኣይፈለጥኩን። ሕራይ ንኣብነት ሕጂ ይብሉ ኣለዉ ዋላ እዚኦም የስ ጸገም ዘለዎ ኣይኮነን፣ ጽቡቕ ኣለኹም። ግን ኣጋጣሚ ስለ ዘይጠዓመና ምስቲ ኣነ ከዓ ጀርመን ስለ ዘይፈልጦ ገለ መለ ኣይተራኸብናን። ግዜ ከዓ ፈሊና ዲና ግዜ ጌርና ከዓ ክንራኸብ ኢና ቀስ ኢልና፣ ተረዲእኒ? ኣብ መጀመርታ እኮ ክንመዛዘን ኣለና፣ ስቕ ኢልና ኣይኮናን ክንራኸብ። ናይ ንኣብነት ሕጂ ምሳኺ? ተረኺብኩም እኮ ዝኾነ ነገር ተተረኺብካ እኮ ኢኻ ትፋለጥ። ብቴሌፎን ደኣ እሞ እኮ በቃ ኣነ እኮ ይብለካ ኣለኹ እኮ ኣነ ሲ ንስኻ ኹን ኣነ ኹን ሲ ኣብ ቴሌፎን ሲ ዘይ ኣበይ ከይረኽበኒ ዝዓይነቱ ጌርና ድላይና ክንዛረብ ንኽእል ኢና። ብኣካልን ብቴሌፎን ከዓ ሰብ ዝተፈላለየ መመዛዝኒታት ኣለዎ። ያ እሞ ኦኬ፣ ጽቡቕ ኣሎ እሱ ደኣ። ያ ዴቪ፣ ሶሪ ግን ማረይ። ነይ ጸገም ዘለዎ ከም ኖርማል ነገር እዩ። ንዓይ ዋላ ሓንቲ ጸገም የብሉን። ኣነ ግን እሞ ጸወታ ነይሩ ተዝኸውን ስለምንታይ ንስኺ ንፍቕሪ እንዳሓተትክኒ ኣፍቃሪት ኣለትኒ ይብለኪ ኣለኹ። ናይ እሱ ጸገም ዘለዎ እኮ ጽቡቕ ኣለኻ ክትብለኒ ትኽእል ኢኻ። ኣነ ግን ከምኡ መበለይ እዩ ኣነ መሕተትየይሲ ብኸምዝን ከምዝን ዓይነት ስለ ዝተረዳኒ እዩ። ንስኹምሲ ኣነ እዛ ጀርመን እዚኣስ ኣነስ ዓመትን ገለን ገይረ ኣለኹ ኤውሮጳ ካብ ዝኣቱ ሆላንድ ማለት እዩ። ክንደይ ሻዕ ከይደ ኣለኹ ጀርመን ኣሕዋተይ ኣለውኒ። ማይ ቀረባ ስለ ዝኾነ ስለ ዝፈትዎም ኣሕዋተይ ገለ እየ ዝኸዶም። ንስኻ ኸኣ ተፍቅራ ኣፍቃሪትካ ወይ ንሳ ተፍቅረካ ኣብ ሆላንድ ከለኻስ ብኸምኡ ኣነ ሓስበ እየ። ሶሪ ግን ኣይትሓስብለይ። ብኸምኡ ስለ እተረዳእኩ እየ ከምኡ ኢለካ እምበር ደያና ኣፍቃሪትካ ስለ ዝኾነ ክቃጸጻ ደልየ ስለ ዝኾንኩ ዘይኮንኩ በቃ ሶሪ። ድሕሪ ሕጂ ግን ኣቲ ሶሪ ሶሪ ትበሊ ብዙሕ ሶሪ ዘድልዮ ነገር ኣይኮነን። ኖርማል እዩ። ሶሪ ዘድልዮ ኣይኮነን። ተረዲእኒ? ከምዚ ሶሪ ዘድልዮ ነገር ኣይኮነን። ኖርማል ነገር እዩ። ያ ግን ኦኬ፣ ኢትስ ኦኬ፣ ደሓን ጸገም ዘለዎ ኣይኮነን። ናትኪ ርእይቶ እንድዩ። ኦኬ፣ ብኾነ ጌም ዶ ንጻወት? እሺ። እንዳምራት።